عابت مساخة Hallelujah. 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 Jesus Christos goitai. Jesus Christos goitai. كلنا خم نفلتو أب مزمور داويد عرفتس عنكلتن كم زبل قلال أتالعول نجوه سهلخان ليتون أمنت كاموراي عسرت أوتار بزلوا بجنان بجران بموقع مسنقون نجزيابير مسجانا نسمكا مزمار سنايو نجزيابير ممسجان نسمكا مزمار سنايو نجزيابير ممسجان نسمكا مزمار سناي هاليلويا داويد
ንግዚአብሔር መመስጋን ንግዚአብሔር ምዝማር ሰናይ ምዃኑ ይተረድዮ ሃሌሉያ ዋቴክ ሎሙ ኸሙ ክርዳእና ኣለዎ በቃ ንዕኡ ምስጋንሲ ሰናይ ንዕኡ ምዝማር በቃ ብህይወት እንዳነበርካ ጥዕና ረኺብካ ንግዚአብሔር ምዝማርሲ ሰናይ ይሕዋት ሃሌሉያ ሃሌሉያ ሃሌሉያ
تغطيتو كريو وشتاي فتصوم تلويتو إيد كاتحلفو يوتي كم بحادشي سرح وشتاي عالم تفلتنات كامل غانت عمرهاني يدمغ برحانت سلطني يا وحك خود إلكا تحلفني بفر منفس قدوس تسلم أطلعكم سيرك عمره بعالم ليمة زجبرو كله متان كسلني لواك خوان إدكات تحلفني إدكات تحلفو إدكات تحلفو يوتي كم بحادشي سرح وشتو عالم تفلتنات كمخانة عبرهاني يدمغ برحانة هاليلويا هاليلويا إيدو تحلف بس مشات زحواتي هاليلويا إيدو تحلف هاليلويا إيدو تدحس سنة هاليلويا هاليلويا زانتنا هيوتنا تاريخنا زحير عملا سمو يبارك هاليلويا سمو يبارك نزل العالم هاليلويا تسلم قصلا خمسة يرقف عمره بعالم ليمة زجبرو كله متان كسلتني لواك خوان إيدكا تحلفني إيدكا تحلفو كم بحادشي يسرح وشتو عالم تفلتنات كمخانة
خاطراي نع خاطراي نع خاطراي يا زمن أملاك سماء نع خاطراي نع خاطراي نع خاطراي يا زمن أملاك سماء نع خاطراي نع خاطراي نع خاطراي يا زمن أملاك سماء نع خاطراي نع خاطراي نع خاطراي يا زمن أملاك سماء
የገባው ኧረ እኔስ ማነኝ ቤቴስ ምንድነው ከጣራዬ በታች ኢየሱስ የገባው ኧረ እኔ ማነኝ ቤቴስ ምንድነው ከጣራዬ በታች ኢየሱስ የገባው ኧረ እኔ ማነኝ ቤቴስ ምንድነው ከጣራዬ በታች ኢየሱስ የገባው ኧረ እኔ ማነኝ ቤቴስ ምንድነው ከጣራዬ በታች እኔማ ያንን ዘመን ሳስብ እኔማ እምባ ይቀድመኛል እኔማ ሞት ሽረት ሆነብኝ እኔማ ማናለው ብሎኛል እኔማ ከበሱ በታች እኔማ ድምፅህን መስማቴ እኔማ ያነው ሰው ያረገኝ እኔማ የመኖር ምክንያቴ ሃሌሉያ ሃሌሉያ نعخ ጥራይ የዘምልህ አምላክ ሰማይ نعخ ጥራይ የዘምልህ አምላክ ሰማይ نعخ ጥራይ የዘምልህ አምላክ ሰማይ አምላክ ሰማይ ሃሌሉያ ሃሌሉያ ስሙ ይባረክ ስሙ ይባረክ ስሙ ይባረክ አምላኽናን ዘላለም ስሙ ይባረክ ሃሌሉያ ንዑ ጥራይና ንምልኽ ሃሌሉያ ስሙ ይባረክ ሃሌሉያ ታንክ ዩ ሎርድ ሃሌሉያ ስም አምላኽና ዝተባረኸ ይኹን ሃሌሉያ ኢየሱስ ክርስቶስ ትማንሎምን ንዘለዓለም ንሱ በይኑ ጎይታ እዩ ሃሌሉያ ሆ ሃሌሉያ አምሊኽና አይንጸግቦን ኢና ንኣምላኽና ሕዋተይ ሃሌሉያ ሕጂ ድማ እንደገና ክነምልኾ ኢና ሃሌሉያ ስሙ ይባረኽ ንዘለዓለም ሃሌሉያ ኣብ ህይወትና ንዑ ጥራይ ምምላኽ ይኹነልና ሕዋተይ ሃሌሉያ ኣብ ካልእ ነገር ኣይንወከል ሕዋተይ ሃሌሉያ ኣብ ኣምላኽና ጥራይ ሃሌሉያ ኦ ሃሌሉያ
ሃሌሉያ زمرلك على خيطاني من معطو توش إزلو أما لسوسي يفلفلالو عفيك عفصوت سكبلوني كي زمرلك على خيطاني من معطو توش إزلو أما لسوسي يفلفلالو عفيك عبسوت سكبلوني كي زمرلك على خيقاني من مؤاتو توش عزلو مما لسوسي يكملالو عفيك عبسوت سكبلوني كي زمرلك على خيقاني من مؤاتو توش عزلو مما لسوسي يكملالو عفيك عبسوس سكبلوني كي زمرلك يكفيكاني من معطو توش عزلو مما لسوسي يكملالو زمن متي والليل زمن تلفتي عني فويو نعتي كرمتي زمن متي والليل زمن مسكانا كبار خوي سبحان دقنا زمن متي والليل زمن عرفتي علي فويو نعتي كرمتي زمن متي والليل زمن مسكانا كبار خوي سبحان دقنا زمن متي والليل زمن عرفتي علي فويو نعتي كرمتي زمن متي والليل زمن مسكانا كبار خوي سبحان دقنا مليئو دنبناتي مسكانا مليئو دنبناتي حسابا قانت مغرطة قولتي كل فراريسو بناس بحيلي كل فراريسو بناس بحيلي مشبار كوينو سفر تناتي مسكانا مليئو دنبناتي مسكانا مليئو دنبناتي حسابا قانت مغرطة قولتي كل فراريسو بناس بحيلي كل فراريسو بناس بحيلي مشبار كوينو سفر تناتي مسكانا مليئو دنبناتي مسكانا مليئو دنبناتي حسابا قانت مغرطة قولتي كل فراريسو بناس بحيلي كل فراريسو بناس بحيلي مشبار كوينو سفر تناتي مسكانا مليئو دنبناتي مسكانا مليئو دنبناتي حسابا قانت مغرطة قولتي كل فراريسو بناس بحيلي كل فراريسو بناس بحيلي عبسفر تلاتي تسمعو انت
دمتي مخمور عالسفر صلاتي تسمعوا دمتي مسكاني عالسفر صلاتي تسمعوا طيب عبيلو أملاكا زبلو عداو ما طافو يسع زبلو برختي عن جربو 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 برختي عن برختي عن جربو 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 اسكب طاقعت زمرلكا صباح زمرلكا كل جيزي زمرلكا لومي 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 زمرلكا صباح زمرلكا كل جيزي زمرلكا عينك مني زمرلكا عينك مني زمرلكا عينك مني زمرلكا عينك مني عينك مني شبشبك عينك مني كشبشبك عينك مني كشبشبك عينك مني كشبشبك عينك مني كتابعك عينك مني كتابعك عينك مني كتابعك عينك مني كتابعك عينك مني تعللك عينك مني تعللك عينك مني تعللك عينك مني تعللك عينك مني تزمر كلك عينك مني تزمر كلك عينك مني تزمر كلك عينك مني تزمر عينك مني تزمر كلك عينك مني تزمر كلك عينك مني عينك مني عينك مني تعلق كلك عينك مني تعلق كلك عينك مني تعلق كلك عينك مني تعلق كلك አይትምኖኒ ኻ አይትትግብ አይትምኖኒ ኻ አይትትግብ አይትምኖኒ ኻ ህይወተዩ ምምላኽ ንዓኻ ዕጋበትዩ ምምላኽ ንዓኻ ዘመን ህይወተዩ ምምላኽ ንዓኻ ዕጋበትዩ ምምላኽ ንዓኻ አይደክምኒ ዝምረልካ አይደክምኒ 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 አይደክምኒ
ደመናተይ ምስጋና መሊኡ ደመናተይ ሓሳባ ቃልቲ መኽተቆልቲ ኩሉ ፈራሪሱ ብናይ ስካ ሓይሊ ኩሉ ፈራሪሱ ብናይ ስካ ሓይሊ ምሽባር ኮይኑ ሰፈር ጠላተይ ምስጋና መሊኡ ደመናተይ ምስጋና መሊኡ ደመናተይ ሓሳባ ቃልቲ መኽተቆልቲ ኩሉ ፈራሪሱ ብናይ ስካ ሓይሊ ኩሉ ፈራሪሱ ብናይ ስካ ሓይሊ عالسفر طلعتي تسمعوا انتي مزموري عالسفر طلعتي تسمعوا انتي مسكانة عالسفر طلعتي تسمعوا تمتقلي داي عملوا أملاك زمروا عداو ما بقافوا كسع زمروا برختي عن شربيبو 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 برختي عن جربو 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 أزمر الكاتبة أزمر الكات كل جزء أزمر الكات لومي أزمر الكاتبة أزمر الكات كل جزء أزمر الكات لومي أزمر الكاتبة أزمر الكات كل جزء أزمر الكات لومي أزمر الكاتبة أزمر الكات كل جزء أزمر الكات عينك مني أزمرك عينك مني أزمرك عينك مني أزمرك عينك مني أزمرك عينك مني أشمشمك عينك مني أشمشمك عينك مني أشمشمك عينك مني أشمشمك عينك مني أتعفعك عينك مني عينك مني أتعفعك عينك مني أتعفعك عينك مني تعلل قولك عينك مني تعلل قولك عينك مني تعلل قولك عينك مني تعلل قولك عينك يفزحوا مسكاني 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 መንፈስ ቅዱስ ሃሌሉያ እሰይ በልወስከን መንፈስ ቅዱስ እሰይ ዘበለና መንፈስ ስሙ ይባረክ ሃሌሉያ እሰይ ዘበለ አምላኽ ዘለና ሕዋተይ ሃሌሉያ ክነምልኾ ዝተጸዋዕና ሰባትና ሕዋተይ ሃሌሉያ ክነግረምርማ የተጸዋዕና ክብርን እግዚአብሔር ይሁን ሃሌሉያ ጎዲሉና ብምባል አይንፍለጥን ሕዋተይ ሃሌሉያ እሰይ ዘብል አምላኽ ይዘለኩም ሃሌሉያ እሰይ ዘብል አምላኽ ይዘለና ሃሌሉያ ይባረክ Hallelujah. Thank you, Lord. Thank you, Holy Spirit.
Thank you, Holy Spirit. Thank you, Holy Ghost. Thank you. Namaskinaka. Hallelujah. Goita baruch. ሃሌሉያ ክብርና አምላኽ ይኹን ኢየሱስ ጎይታይ ሃሌሉያ እስከ ኣብ መንፈስ ጸሎት ኮይና ክንጽልይና እግዚአብሔር ይመስገን ከምቲ ኩሉ ግዜ ንገብሮ ብዛዕባ ምድርናን ብዛዕባ ሃገርናን ክንጽልይና እግዚአብሔር ይባረኽ ቅድሚ ብዛዕባ ምድርና ምጽላይና ግን ብዛዕባ ነፍሲ ወከፍና እስክንጸልይ እግዚአብሔር አምላኽ በዚ ግዜ እዚ ካብ ማንም ግዜ ንላዕሊ ኣብ ህይወትና ትንሳኤ ክገብር እግዚአብሔር ይመስገን መንፈሳዊ ህይወትና ክንቀሳቅሶ እግዚአብሔር ይባረኽ ናብ ላዕሊ ናብ በረኽቲ ገጹ ከደይበና እግዚአብሔር ሓድሽ መንፈስ ክለቀልና እግዚአብሔር ትንሳኤ ኸውን እግዚአብሔር አምላኽ ይመስገን ሓሳብ አምላኽ ምኽሪ አምላኽ ወንጌል ናይ አምላኽ ኣብ ህይወትና ክንፍጽም ምንትን ከምቲ እግዚአብሔር ዘለና ኮይና ምምልላስ ክንከለመንቲ እስክንጸልይ ነፍሲ ወከፍ ሰብ ብዛዕባ ህይወቱ ይጸልይ ኣብ ሰዓት እዚኣ እግዚአብሔር ይመስገን ሃሌሉያ እግዚአብሔር ይባረኽ ሃሌሉያ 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 ተንሲ ብርሂ አተሃገር ተንሲ ብርሂ ክብር እግዚአብሔር ብርሃን እግዚአብሔር መጽልኪሞ ተንሲ ብርሂ ከም ዝበለ እግዚአብሔር ይመስገን ሎሚ ምትንሳእ ይኹነልና ናይ ቤተ ክርስቲያን ጊዜዩ ሃሌሉያ ናይ ቤተ ክርስቲያን ጊዜዩ ጊዜ እዚ ሃሌሉያ ቤተ ክርስቲያን ድምጻ ተስማዓሉ ጊዜዩ ሃሌሉያ ወንጌል በኃይል ቅድሚ ዝኸደሉ ጊዜ እዩ ራዲያና ሰጋባ እግዚአብሔር አምላኺ ሽምካ ይባረኽ መንፈስ ትንሳኤ ይኹን ጎይታ ስፒድ ናይ ህይወትና ይፍጠን እግዚአብሔር ናይ ህይወትና ስፒድ እግዚአብሔር አምላኺ በስም ኢየሱስ ክበዝሕ ንጽልይ ኣለና ጎይታ ናይ አገልግሎትና ነህሪ ክውስኽ እግዚአብሔር አምላኺ ሃሌሉያ ሃሌሉያ ንንፋስን ንደመናን ዝርኢ ዝምልከት እንታይ ይገብርኒ ኣይዘርእን ኣይሓርስኒ መንፈሳውነት ናትና ግን አንታዩ በቃ ንፋስ ኣብ ዘይብሉ ደመና ኣብ ዘይብሉ እግዚአብሔር ይመስገን አዊናትና ህይወት እግዚአብሔር ይባረኽ እግዚአብሔር ምእማን እግዚአብሔር ይመስገን ስለዚህ ሎሚ በስም ኢየሱስ ኣብ ህይወት ነፍስ ወከፍና ምትንሳእ ይኹን ንላዕሊ መውጻእ ይኹን በማንም ነገር በቃ ምትሓስ ዘይንፈቅድ ሰባት እግዚአብሔር ይባረኽ ዝኾነ እንተመጸ በዲና ደው ክንብል ምንቲ እዚ ሓሳብ አምላኽ እዩ እዚ ፍቃድ አምላኽ ይሕዋተ እግዚአብሔር ይባረኽ ሃሌሉያ ጎይታና መስግነካ ኣለና ብስም ኢየሱስ ክብሪ ንበካልና ከምኡ ክኸውን ምንታ ንጽልይ ኣለና ኣብዚ ዘመን ኣብ ደገ ጣቓ ኣብ ደገ ጸልማት ኣብ ካልእ ህዝብታት ካልእ ወረ እናኾነ ከሎ ኣባና ግን እግዚአብሔር ብርሃንካን እግዚአብሔር ክብርኻን መመልሽ ክደምቕ ንጽልይ ኣለና ብስም ኢየሱስ ርእስና ብኡ መጠን ክንበካ እግዚአብሔር ብኡ መጠን ክንትንስእ እግዚአብሔር አምላኺ እጽልይ ኣለኹ ጎይታ ከም ኩነታቱ ከም ጊዜው ከም ሰቡ ዘይኮነስ ከም መንፈስካ ከም ትብርሃንካ ከም ትናትካ ክብሪ ከምኡ ክንትንስእ ብኢየሱስ ስም እጽልይ ኣለኹ እግዚአብሔር አምላኽ እጽልይ ኣለኹ በሰዓት እዚ ድማ ስለ ህዝብናን ስለ ሃገርናን ንባረኸካ ኣለና ኣብ ህዝብናን ኣብ ሃገርናን እግዚአብሔር ግሩም ነገር ኣለካ ህዝብና ብፋፃ ወንጌል ናብ ደንበኻ ስለ ተምጾን ትስሕቦን ነመስግነካ ኣለና እግዚአብሔር ኣቦይ ክብሪ ኩሉ ንዓኻ ንበካ ኣለና በዚ ኩሉ እዚ ኣብ ህይወትና ይኹን ኣብ ሃገርና ይኹን እግዚአብሔር አምላኺ ነገራት ከደናጉ ዝደሊ ኩሉ ዓይነት ክፉእ መንፈስ ጠንቆላ ኃይል ጸልማት ኃይል አጋንንቲ በኢየሱስ ክርስቶስ ስም ንወግኦልና በኢየሱስ ክርስቶስ ስም ዝተወግአ ኸውን ንጽልይ ኣለና ሰይጣን ከበላሹ ዝገበሮ ሁሉ ብስም ኢየሱስ ንዓግት ኣለና ጎይታ ናትካ ምኽሪ ግና ከይተኸልከለ ይፈጸም ስኻሙን ኢኻ እሞ ነመስግነካ ብኢየሱስ ስም አሜን ክብሪና አምላኽ ይኹን ኢየሱስ ጎይታ እዩ እዚ ናይ ድሕሪ ቀትሪ ወይ ድማ ካልኣይ እብሪ ናይ ሰንበት አገልግሎት ናይ እግዚአብሔር ይመስገን ኢየሱስ ጎይታ እዩ አሜን ዶ አረ ድምፅኩም ይሰማዕ አሜን ዶ እስኹም እኮ عرفكم دقيسكم تمسيحكم إخوم مسيحكم كمتم ناي نغوسي أيكم كمان مالتيو سلازي ناتكم آمين كبز حلوهم أمام كسبكت آمين توحيدهم أي تحلفهم يا زيهم آمين كبز حلوهم جابير مسكن يسوع قوي تاي كبرن قوي تاي يخون
نا انكو ابدحان بسلام نبيت እግዚአብሔር መጻኹም ምናልባት አማኸና ኒ ፌስ ሓደ ጊዜ ዝማስክ ስለ ዘሎ መን ይሐዲሰ ባይኮንም ብዙሕ አይተለልን ይኻ ስለዚህ ሐዲስ አባ ማኸና እንተ ዳሎ ሰላም ክብለና ክፋለጠና ግን ዕድል ክህብ እግዚአብሔር መስገን anyone new حوي منكبل كابي مصيخا شمكا تتنغرنا خبي كم زمصخان سياس كابيخا او خاب كالغاري خاوس كابي مصيخا مات خاب كاين كابينا عدي خاب كالغاري خا سياس حونا እግዚአብሔር ይባርክካ እንኳን ኣብ ጉባኤና በጻኻ እግዚአብሔር ይባርክካ እዚ ቤት አምላኺው ሁሉ ጊዜ ሰንበት ከምትሪው ክፉትዩ ንግሆውን ከምኡለና ቀዳሙን ካብ ሰዓት 5 ለና لذي سياسحونا እግዚአብሔር ይባርካ any time أخلنا ختمت لبنان بيتنان كفوتي እግዚአብሔር ይባርክካ أملاخ مسجن أما تنبهتاي كحلفة ربع كل جزء كمتي نريء እግዚአብሔር مسجن ناي وانجيل جزء لنا حواتي وانجيل قويتا نمنجار كتابعكم بهبلني أفكم تتخبتوا وانجيل يسوع يزارب آمين دو آمين دو ناي مشت اللهم دو ስለዚህ ወንጌል ክንዛረባ ለና እግዚአብሔር ይባርክ ዲሂነ ተልካንሲ አፍካስ ወንጌል ከዛረብ ጽጽበይካ ማለት በቃ خاله ነገር የለኻን ካለ ሁሉ ተወሳኺ እግዚአብሔር መስገን ስለዚህ ረብዕ ካብ ሰዓት 6 እግዚአብሔር መስገን ኣብዚ ጸልዮም ናብዚ ጎደና ናይ ዛ ከተማና ወጹ ቃል ጎይታ ወንጌል ዝነግሩ ሰባት አለና እንደም እግዚአብሔር መስገን ቀዳም እግዚአብሔር ይባርክ ከምት ሁሉ ጊዜ እንገብሮ ካብ ሰዓት 5 كساب ساعات شمونت لصنح ناي صلوتن ناي قال املاخن غيزي لنا او نمصا نساتف صلوتنا يوسخ يبرخ بز غيزي الزمن زي حسب املاك نتكبر بزح صلوت كدينا يعواتي ناي عسات دق صلوت ديكونسي درغم نبدلو انتنسيف زخونه صلوت انصليلو غيزي سلازي بصلوت كنحبر انكارج كغبركم يفتو እግዚአብሔር ባረኩም كمو سنبت نقول خاب ساعات 10 حدا خاب ساعات حدا فرقان كمون كلا يبرى خاب ساعات 5 خاب ساعات 7 تصنح كم زغيز لنا كلاتنا بغينا نمصا እግዚአብሔር ይባርኩም ካለ ተናይዙም ጸሎትናውን ምሸታዊ ሶኒ ሶሉስ ሐሙስ አቦቲ ይደሎ ቃል አምላክ አለና ኦውን ጸሎት አለና 9 ሰዓት ጸንሕ ሰዓት 9 ምሸት ጀሚሩ ልክ ሰዓት 10 حدا ዝውድዩ ስለዚህ ኩላትናውን በዚ ኤሪያ በዚ ጊዜ እዚ ንሳተፍ እግዚአብሔር መስገን እግዚአብሔር ሰናይ أملاخ إيوم تمالي مرعان يورنا أبز عمت أزي سلست مرعاي زلنا تا كل مرعى بتحنا لنا حنت مرعى تترفنا تمالي قروم زخنة ناي مرعى جيزين يورنا هنا زرسناي مسحبتنا أريام أمرعنا يوم لنا እግዚአብሔር بارخ آمين دو أبز خمس جيزي እግዚአብሔር مرعون ذهبنا شمو يبارخ لنا سلازم مرعوتي كم جاد بدأ بيتصحفه مالو خمسة زلات خمبة بمجمرتا اتخسع عبزي زردعنا زمرحنا كل زغل قدوس እግዚአብሔር አምላክ ስሙ ብሩክ ይሁን በወዱ በኢየሱስ ክርስቶስ ወነመስግነው በመቅጻል ለማ ኩልኩም ትድራ ቤት ጳኔል በትዘራአኹምና ሓገዝን ለውሃትን በነገር ኩሉ እግዚአብሔር አምላክ ይባርክኩምን ይሐልኹምን አመወዳታ ኩላትና ዛማዓልቲ ሓጎስና ኩን ትኽትከውን ብንዋት ብጉልበት ከመውን ብምኽሪ ዝሓገዝኩምና ልዕሊ ኩሉ ግን እቶም ብጸሎት አመንጎና ደው ዝበልኩም እግዚአብሔር አምላክ يحلخم حيلخم يحدث بكل نجارون يبارككم اتي بمحلة إسرائيل زنبر أملاك نسو بين قدوسيو بيسوس كريستوس ونكبري نبين يخون آمين زرسناين أريامني بالإግዚአብሔር ይመስገን እብረና አምላክ ይሁን ስለዚህ ጽቦ ጊዜኔርና አምላክ ሰናይ ነገር ገርና ተማሊ አምላክ ዘላትና خليت متنبهتا ننحاسه زحزنا زلنا ورحي أوغست علت 22 أب زوم قدام معلتي لك ساعة 10 تيزخون باستر إسحاق حيل أب كجلجلنا باستر إسحاق حيل أب مالت one of the best teachers ناي تقرنيا كابزلو ممهران كابتوم أب كرميت نسرعم بلوس ممهري لذي بزاجي زي أخ حلفنا يقولون ساعة 10 نحاس 22 تايمنا معلتنا كله أرينج جيرنا كنساتف نمسح صبغ جيرما كلونا يا أملاخ مسكن أملاخ يبارككم كالتي ناي مبان 20 زلنا جيزة ترانسفير بأكاونتنا بأبزون بأكال مسكينا خنكفل نخلي ناس التي تأمينكم ناي እግዚአብሔር ገንዘብና በጅተም ጽዱማ أملاخ يبارككم
قويتا عزيز يبارككم تباركوا እጂ ቃል አምላኽ እንሰማዓሉ ጊዜ ክኸውን ኩላትና አእምሮናን ልብና እንታይ ንግበር ነዳሉ እግዚአብሔር ባረኽ ቃል አምላኽ ናባና እንታ ክገብር ክመጽ እግዚአብሔር ባረኽ አምላኽ ይዛረብ ይዛረበ ኩላትና ካብ ዘለና ይሓፍ ንበልሞ መንፈስ ጸሎት ኮይና ንፓስተር ሙሴና ብዚያ ክጽውዐ ቃል አምላኽ ክንሰምዕና እግዚአብሔር ይመስገን ባር ደውልና خلنا ወንጌል ማቴዎስ ምዕራፍ 4 ሁላትና ኸነውጽናሞ ንክብረ ቃል አምላኽ አፍልና خلنا ኸነንቦይና እግዚአብሔር ይመስገን ወንጌል ማቴዎስ ምዕራፍ 4 ከፍቅዲ 18 ክሳብ 22 ዘሎ ክፍሊ ከነነብቢና እግዚአብሔር ይመስገን ማቴዎስ ንሙጻእ ብዙሕ አሸጋሪ አይኮነንምሽ ማቴዎስ ከውጽ ዘይካለ ከም እንደገና ኸምህሮይና እግዚአብሔር ይመስገን ምዕራፍ 4 ካብ ቁጥሪ 18 ክሳብ 22 ብስም ጎይታ ኢየሱስ ከም ብወየ አብጥቃ ባህሪ ገሊላ ክመላለስ ከሎ ክልተ አህዋት ጴጥሮስ ተባሂሉ ዘሎ ስምዖን እንድሪያስ ሐውን ገፈፍት አሳ ነበሩ እሞ መርበቦም ናብ ባህሪ ክድርቢው ረአየ ኢየሱስ ወን አነ ድማ ገፈፍት ሰብ ክገብረኩም ንኡ ሰአቡኒ በሎም ቡቡ መርበቦም ሐዲጎም ሰአብዎ ካብኡ ሐሊፉ ክልተ ካልኦት አህዋት ያዕቆብን ወዲ ዘብዴዎስ ዮሐንስ ሐውን ምስ ዘብዴዎስ አቦኦም መርበቦም ኣብ ጀልባ ክእርዩ ረአየሞ ጸውኦም ንሳቶም ከዓ ነታ ጀልባን አቦኦምን ሐዲጎም ቡቡ ሰአብዎ ይብለና ክብርና አምላኽና ይኹን ሐጢር ጸሎት ነጸልይ ኩላትና እግዚአብሔር ይመስገን ሃሌሉያ ሃሌሉያ ትዛርበኒ ክሰምዓካ حلفا كل يوم يسوع سيقالك يسوع سيقالك يسوع سيقالك يسوع سيقالك اسكي ጸሎትና ሆይኑ ሁላትና ነዛ መዝሙር እዚያ ክልተ ጊዜ ንዘምራ እግዚአብሔር ይመስገን ትዛርበኒ كسمعك آمين يسوع يقالك يسوع يقالك يسوع يقالك تزاربني كسمعك حلفا كل يوم يسوع يقالك ሰማማ ከጣቅመና ካብ ጎዳ ጉድና ሁሉ ክንወጽእ በኢየሱስ ክርስቶስ ስም ንጸልያለና እግዚአብሔርና አይዛረብ ባሪያውን ክትረዳአኒ ምህረትካ ከተብዛሃለይ እቲ አባይ ዘቀመጥካዮ ናይ መምሃር ናይ ምስባኽ እግዚአብሔር ጸጋ ቅብአት በኢየሱስ ክርስቶስ ስም ክልቀቅ ጸልያለሁ ጎይታ ምህረትካ ብለ ለነፍስ ወከፍና ይብዛህ ዝጉባኤ እዚ ንስኻ መንፈስካ ተቆጻጸሮ ክብር ሁሉ ብሽም ኢየሱስ ክርስቶስ ናኻ ይኹን አሜን ጎይታ ኢየሱስ ይባርኩም ኮፈሉ እግዚአብሔር ይመስገን እግዚአብሔር ይመስገን ካብ ናብዝ ጥውይ ድብል በአልቢኒ ቦታ ስለዘሎ ናብዝታት ገለተ ተመጹ ጎይታ ይባርኩም እግዚአብሔር ይመስገን ጎይታ ቃሉ ከበና እግዚአብሔር ይባረክ በቃሉ ድማ ነፍስ ወከፍና
ክበጽዩ እግዚአብሔር ዝተመስገነ ይሁን ዓመት ክጅመር ከሎ ናይ ንባብ ኣብዚ ቤተ ክርስቲያን ተዋሂብና ነርናሞ መጽሐፍ ቅዱስና አንብበሉ ኣብዛ ዓመት እዚ ስኬጁል ማዓልታዊ እንድሕር ኬርና ማለት እና አቡ ኣብዚ ሰሙን እዚ ዝበጻሕናዮ ተከታተሉ ሰባት ለኹም ተኾይንኩም ኣብ መጽሐፍ ኢሳይያስ እና ኣብ ኢሳይያስ ምዕራፍ 2 ከም ዝብል ቃል ኣሎ ኢሳይያስ ዝረአዮ ቃል ይብል ቃልሲ ታይ ግበሪ ማለት እዩ ይረአዩ ኢሳይያስ ዝረአዮ ቃል ይብል እና እንታይ ማለት እዩ ዝብል ምሰንበብ ቋስ ሂዛትኒ ንእሽተይሲ ክሪአ ፈቲነ ኸጽና አፈቲነ እንታይ እዩ ኢሳይያስ ከመጌሪዩ ንቃልሲ ርእይዎ እቲ ቃል ኦሪጂናል ትርጉሙ እንታይ ማለት መስለኩም ከምዝና ሓደ ነገር ንግልተ መምቃል አይነት እዩ ጅና አብነት አቮካዶ እንደህር አሎ እንተኾይኑ ወይ ማንጎ አሎ እንደህር ተኾይኑ ናይቲ አቮካዶ ወይ ማንጎ ፍረ ክትርእይዎ እንደህር ኮይንኩም ንግልተ እንታይ ክትገብሩ ወለኩም ክትመቅሉ ወለኩም ምስተመቅለሽኡ ኣብ ውሽጡ ድረእ ነገር አለው ቃል እግዚአብሔር ድማ እግዚአብሔር በመንፈስ ቅዱስ እንታይ ይገብረልና ይሉ ከሆሙ ይመቅለልና እዩ ኣብ ውሽጥ ተቃል ዘሎ ነገር ክንርኢ መታን መንፈስ ቅዱስ መቂሉ እንታይ ይገብረና እዩ የሪኤና ኢየሱስ ክርስቶስ ጎይታ ሎማ አልተ ድማ ካብዝ ዘንበብናዮ ክፍልን በአር በመንፈስ ቅዱስ ጎይታ መቂሉ ኣብ ውሽጡ ዘሎ ሐሳብ ዘሎ መለኮታዊ ነገር ከሪኤና መታን እግዚአብሔር ይመስገን ጸሎተዩ ጸሊናውን አለና ጎይታውን ከሙ ከገብሮ እዩ እግዚአብሔር ይመስገን ዘንበብናዮ ክፍሊ ወንጌል ማቴዎስ ምዕራፍ 4 ካብ ቁጥር 18 ክሳብ 22 እዩ ዞም ናይ ምሸት ተከታተሉ ጣዕሚ በቃል አምላኽ ታ ዝበለጸ ትረኽቡ አሳኻትኩም ምዃንኩም ሪእ ኣለኹ ተመሊሰ ናይ ገዛ ርሰይ ንጎን ምሸት እንደሰበኮስ ዝሓለፈ ግዜ ሪእዮ ትናይ ንጎም ናይ መጀመርያ እንዲሁ ኣብቲ ኻልኣይ ግን ነቲ ቀዳማይ ዝወፀስ እዚኣ ከምዚኣ ክትከውን ኣለዋ ገለ እንዳበልከውን ኣሪኻ ኣጸባቢቕካ ኢኻ ተምጻና ታዘበስቲኹም ትረኽቡ ኢየሱስ ጎይታ እዩ ክብረና ኣምላኽና ይኹን ገለ ብስራሕ ምኽንያት ገለ ክትመጹ ዘይከኣልኩም ከምዚ ሕጂ ምምጻእኹም ንኣኻትኩም ዋላ ውሑዳት ኮኑ ኣብ መጽሐፍ ቅዱስ ኢንፋክት ነምበር ዳዝንት ማተር እንታይ ተረዲእ ኣለኹ መስለኩም ቅድሚ ነዊሕ ግዜ መጽሐፍ ቅዱስናስ ጎይታ ንኣሽሓት ሰባት ክሰብክ ጻሒፉልና ኣሎ ንሓንቲ ተሳምራዊት ሰበይቱን ዝተዛረባስ ተጻሒፉልና ኣሎ ሓደ ሰብ ረኺቡ እጂ እቲ ኢምፖርታንስ ብኣሽሓት በኣማይት ገላ ይኮነን ኩሉ እንታይ እዩ ማለት እዩ ኣዝዩ ኣገዳሲ እግዚአብሔር ይመስገን ስለዚ ምስቲ ነምበርኩም መንፈሰይ ገላ ሓፍ አይብሉን እዩ ወይ አይወርድን እዩ እግዚአብሔር ይመስገን ከም ዘለዎ እግዚአብሔር ይባረኽ ክንካፈል ኢና እግዚአብሔር ይመስገን ህራይ ናብቲ ትምርተይ ናብቲ ቃል አምላክ ክንመለስ ወንጌል ማቴዎስ ካብ ምዕራፍ 4 ካብ 18 ክሳብ 22 ኢና አንቢብና ግን ናይሎም ማልቲ ምሸት ትምርትና ወይ ድማ መልእኽትና ኣብ ሓንቲ ጥቅስ ተሓበት ያ ኣብ ቁጥሪ 19 እዛ ቁጥሪ 19 ጎይታና ኢየሱስ ክርስቶስ ኣብ ወንጌላት ካብ ተዛረቦም ዘረባ very profound ድኾነ ብጣዕሚ ኣገዳሲ ዘረባ እዩ ቁጥሪ 19 ብፍላይ ድማ ብዛዕባ ፐርሰናል ኢቫንጀሊዝም ወንጌል ኣብ ምዝርጋሕ ብዛዕባ እዚ ኣገዳሲ ዘረባ እዩ ጎይታ ተዛሪቡ እና ናይ ሓንቲ መዓልቲ ስብከት ጥራይ ደይኮነስ 3-4 መዓልቲ እውን ክስበኹ ድኽእል ብዙ ሓሳባት ዝሓዘ እዩ كلهم مالتي هذا 45 من تخون وسيدنا نزاق على زي أخندرينا كم تويجن نتكفلون سلزم ببنايو أبينا يجزيو زي تاريخ زرباز وقيتها تزاريبو قرب دحسس أبيله نبتا كوزر 10 نارو دون غيرنا نعينا كندريا قيتها أماتيوس وانجيل مراف 4 دم زي سبوا سمع الله دي هراي مراف 4 أقل قلوت زجمر اللي قدميو يوحنس مطمق تي منجد غصرق قدميو قويتا قدم قويتا زتنسأ يوحنس الناس بخنا قلقلت صنيو هجي امراف 4 مالتات دخون قويتانا يسوس كريستوس صيمو كيبلأ بديابيلوس دما تفتينو دحراي كابز مستملسه አገልግሎት ጀምሩ አገልግሎት ከጀምር ከሎ ለእሊሉ ካብተ ዘይን በብናዮ ክፍል ማለቴ ለእሊሉ ሓንቲ ስብከት በመስባኽ ይጀምሩ መንግስት አምላክ ቀሪባ አላሞንታይ ግበሩ ንስሐ
እተው ዝብል ናቢ ንስሐ ዝእድም ነገር ተዛሪቡ እጂ ብዛዕባ ወንጌል እንዲና ንዘራረብ ዘለና ብዘን ዝሓለፉ ክልሰሙናቱን ብዛዕባ ወንጌልና ተዛሪብና ምስኡ ዝኸይድ ሓንቲ ሓሳብ ክነግረኩም መንግስቲ አምላኽ መጽያላ ይሉ ዳህራይ ድማ ተነስሁ ይብላሉ እጂ መንግስቲ አምላኽ አላ ማእኸልና ያጅነናውናቲና ያለና እዛ መንግስት እዚኣ ግን በብዙ ሰራዊት ገላይ ኮንነትን ትመጽ በመስባኺያ ማንም ድማ ሪስፖንድ እንድሕር ገይሩ እንድሕር ተነስዮስ ናብዛ መንግስት እዚኣ ድርግም ይብል ኢየሱስ ጎይታ ናኸምዝ እንዳበለ ክሰብክ ከገልግል ጀሚሩ ኣብ ቁጥር 18 ክበጽሕ ከሎ ክሳብ 22 ዝረአናዮ ድማ ሓደ ነገር ገይሩ እጂ ነዛ ክፍል እዚኣ ሰለስተ ሕቶታት ሓቲትና ንኡስኪ መሊስና ናብዛ ዝበልኩኹም ቁጥር 19 ንኺድ እዚ ታሪኽ እዚ ኣበይ ተፈጺሙ እዚ ታሪኽ እዚ ኣበይ ተፈጺሙ እንደሪልና ቁጥር 18 ይነግረና እዩ ኣብ ጥቓ ባሕሪ ገሊላ ይብለና እጂ መጽሐፍ ቅዱስኩም ጽቡቅ ገይርኩም ክትፈልጡ መታን ገሊላ ኣብ ወንጌላት አገዳሲ ቦታ ዛ ባህር እዚያ ባህር ገሊላ ዝበዝሐ ናይ ወንጌላት ታሪክ ወይ ኣብዛ ባህር እዚኣ ጥቓ ዛ ባህር እዚኣ የተፈጽሙ ጴጥሮስ ኣብ ማይ ዝኸዳ ኣብዛ ባህር እዚኣ እዩ ናማዶ ንስገር ናበለ ጎይታ ንስገር ዝብሎ ጃልባ ደኸዱ ነበሩ ንፋስን በአበልን ባህርን ንፋስ እንታይ ማዕበልን ዘአዘዞ ቀጥ ደበሎ ጸጥ ደበሎ ኣብዛ ባህር እዚኣ እዩ ካብዛ ባህር እዚኣ እዩ ናማዶ ንስገር ንመለስ እንዳበለ ክሰግር ዝተአስረብ ሌጊዮን አጋንንት ድረክብ ይፈትሖ ክምለስ ከሎ ድማ ኣብቲ ጸንህዎ ኤንዌይ ናይ ወንጌል ታሪክ ኩሉስ ኣብዛ ባህር እዚኣ እዩ ዝተፈጸመ በትግርኛ ባህር ተባሂላላ እምበር ባህር ድማ ኣብ እኳ ኣይኮነትን ቀላይ ሰሌክ ዮርዳኖስ ድበሃል ማ ያለው ምሽ ሪቨር ዮርዳኖስ ሰንጢቅዋ ይደኸይድ ዮርዳኖስ ናብዛ ባህር እዚኣ ያኣቱ ካብዛ ባህር እዚኣ ድማ ይወጽእ ሕጂ ብዛዕባ ባህሪ ገለገለ እንታይ ኢኻ ትነግረና እንታይ ኣገዳሲ ኮይኑ ገለ ትልኩም ኣገዳሲ እዩ ናይ መጽሐፍ ቅዱስ ዘንብብ ሰብ ሓደ ሰብ ከም ኢሉ understanding your bible ትብል መጽሐፍ ኣብ ዝቀረባ ጊዜ አንቢበ ገሊኹም እጂ ናይ ሳይንስ ተማሃሮ ትኾኑ ጂኦግራፊ ደይፈቱ ሂስትሪ ድበሃል ደይፈቱ ትብሉ ትኾኑ ግን ክርስቲያና ስለ ዝኾንኩም መጽሐፍ ቅዱስ ስለተንብቡ እጂ ግዴታኹም እዩ ጂኦግራፊ ክትፈቱ ምክንያቱ lots of geography ኣብዝሎ ታሪክ ክትፈቱ ግዴታኹም እዩ ምክንያቱ እንደይ ኣማኢት ታሪኻት ኣብዚ ስለ ዘሎ ስለዚ እሱን ሃቢርና ምጽናዕ ኣገዳሲ ይክብለኩም ደሊ ታቦታ ገሊላ ይለኩም ኣብ ባህር ገሊላ ዝተፈጸመ ታሪክ ኣብዚ ታሪክ ዘለው ሰባት ከመንዮም ተይልና 4 ሰባት እዩ ዘንበብናያ ካብ ቁጥር 18 ክሳብ 22 ደሎ ቀዳሞት ክልተ ህዋትዮም እንድሪያስን ጴጥሮስ ዝበሃሉ ካልኦት ድማ ክልተ ህዋትዮም ኤጌን ያዕቆብን ዮሐንስን ዝበሃሉ እጂ ጎይታ ወንጌላት ድማ አራኢና ሆነንበቦ እንዲ ድግባ ንመጀመሪያ ጊዜ አይኮን ረኺብዎም ይፋለጡ እዮም ኢየሱስ ይፈልጥዎ እዮም ንሱን ቅድመ ህጅስ ይፈልጦም እዩ አበይ እንደህሪልና ናብነት ዮሐንስ ወንጌል ምዕራፍ 1 ከና እንደህር አንቢብና መጀመሪያ ኢየሱስ ዝረኸቦ ማን እዩ እንድሪያስ ድማ ንአን መሲህ ረኺብና እዩ ጴጥሮስ ከም ዘምጾ ንፈልጥና ማለት እዩ ስለዚህ እንድሪያስ ንጴጥሮስ ካብምጾኦ ህጅ ድማ ኣብዛ ክፍል እዚኣ ጴጥሮስን እንድሪያስን ያዕቆብን ዮሐንስን በሓደ ካብ ረኸቦም ቅድመ ህጅ እንታይ ያለዎም ማለት እዩ ገለ ሌላ ኣለዎም ንኢየሱስ ፈልጥዎም እሱን ይፈልጦም እዩ ክብርና አምላኽና ይኹን እንድሪያስ ብዙሕ ኣብ መጽሐፍ ቅዱስና ከም በዓል ጴጥሮስ ከም በዓል ዮሐንስ ከም ካልኦት ብዙሕ ዘይተጻሐፈሉ ሰብ እዩ ብዙሕ ኣገዳሲ ነገር ድበሃል ድገበራ ኣይኮነን ነገር ግን ሓንቲ ነገር ግን ኣባይ ነገር ገይሩሎ ንጴጥሮስ ዝበሃል ዳህራይ ጸኒሁ ኣብ ሐዋርያ ንዝኾነ ሃው ከይዱ ንአን መሲህ ረኺብና እዩ ኢሉ ናብ ኢየሱስ ዘምጾ ምስ ኢየሱስ ዘላለዮ ምስ ኢየሱስ ዘጋጠሞ ንሱ ክብርና አምላኽና ይኹን ወንጌል ካብ ቤትካ እዩ ዝጅመር ወንጌል ካብ ኣሕዋትካ እዩ ዝጅመር ወንጌል ካብ ኣቦኻ ካብ ኣዴኻ ካብቶም ናትካ ቤተሰብ ካብ እዩ ዝጅመር ኢየሱስ ክርስቶስ ጎይታ ካብቶም ዘቕንኡ ሰባት ክነግረኩም ምስክርነቶም ገለ ክሰምዕ ከለኹ ተዓዲሉ
ተዓዲላ ዚኣስ ድብሎ ኣነ ናብ ጎይታ ምስ መጻኹ ዳሕራይ ድማ ሕዋተይ ናብ ጎይታ መጺኦ ዳሕራይ ኣቦይ መጺኡ ኣደይ መጺኡ ሕጂ ኣብ ቤትና ኩሉ ሰብ ንጎይታ ደፈለጠ ክብሉ ከሎ ኣቤት ክንደይ ተዓዲሉ የድብል እግዚአብሔር ይመስገን ከመይ ዝኣመሰለ እድል እዩ ከመይ ዝኣመሰለ በረኸት እዩ ቤተሰብኩም ሲ ናይዛ ናይ ምድሪ ቤተሰብ ጥራይ ደይኮነስ ናይ ዘለዓለም ቤተሰብ ድማ ክኾኑልኩም ኣብዚኣ ትውዳእ ሽማቦኻስ ወይ ገለ መጸዊዒ ክስታይካስ ናይዚኣ ጥራይ ደይኮነት ናይ ዘለዓለም በቃ ቤተሰብ ናይ ዘለዓለም ክኾኑልኩም ይሃበንን ይሃብኩምን ኢየሱስ ጎይታ እግዚአብሔር በዝዶ ይባረኸና ቤትና ይህዋትና እግዚአብሔር ይሕሊፉ ይሃበና ዶ ኢየሱስ ጎይታ ከምዚኦም አይነት ከክልተ ጸሚዶም በቃ የህዋትሲ ንጎይታ ከገልግሉ ከሎ ክብርና አምላኽና ይኹ በአልዛሮን እድለኛ ይኹ ትሪሎም ዚኦም አርባዕተ አብዛ ንጎይታ ከምልኹ ከገልግሉ ከመይ ዳመሰለ በረኸት እዩ እግዚአብሔር ይመስገን ክብርና አምላኽና ይኹንና ዞም ሰባት እዚኦም መንዮም ተይልና ዞም አርባዕተ ሰባት እዮም እንታይ ከይገብሩ ነይሮም እንታይ ገብሩ ነይሮም ዳሕራይ ምለሳ ገዳስያ ጽቡቅ ጌርኩም ስሙኒ ጴጥሮስን እንድርያስን መርበቦም እንታይ ገብሩ ነይሮም ይድርብዩ ነይሮም ብለና ያዕቆብን ዮሐንስን ድማ መርበቦም እንታይ ገብሩ ነይሮም ይእርዩ ነይሮም ይብል እቶም ክልተ መርበቦም ይድርብዩ እቶም ክልተ ድማ መርበቦም እንዳአርዩ ነይሮም ዳሕራይ ክንምለሳ ኢና ነዞም ሰባት እዚኦም እምባር ሕጂ ናብታ ቁጥር 19 መጽየለኹ ታቀንድ መልእኽትና ሳይለኩም ኣለኹ ሰለስተ ነገራት ካባ ርኢና ኢና ክንወድእ ተቀዳመይቲ which is አሞዳታ ናይታ ጠቅስ ዘሎ በአ ኢና ክንጅምር ንኡ እንታይ ልዎም ሰአቡኒ ንኡ ሰአቡኒ ክርስትናና ወይ ድማ ወንጌል ንአናውን እዚዩ كنجر كلنا هون كنفلت أي جبأنا زينا نسو زينا نجبر زلنا نسأبو كل حديق ناس نيسوس مريضنا نيسوس نسأبو عينات يوات يكرستنا كبرنا أملاخنا يقول ناي afternoon آمين كتوس خالوي بنيرو بري قوي بارك كبرين كبرنا أملاخنا يقول كرستنا ناس يزحلف سمون كم زبل نيرامش كمل سالكم سمري نايتا زحلفه خنقبر مو نبزا نطب زي احمد امنت مالت امنت نسلسته ነገራት አትሊስት ተናኸፊልና ወንጌል ብዛዕባ ክርስቶስ እንዲዩ ሓደ ሰብ አሚኑ እንድሕር ንብል ተኮይናስ ብዛዕባ ኢየሱስ ክርስቶስ ፈሊጡ ሰሚኡሎ ብዘይ ሰባኻይ ሰብ ክድህና ይክልኒው እትስብ ከድማ ብዛዕባ ኢየሱስ እዩ ኢየሱስ ካብ ሰማያ ሰማያት መጽኡ ካብ ድንግል ማርያም ተወሊዱ ኣብ ቀራንዮ መስቀል ድማ ንኣኻ ክብል መይቱልካ ደሙ አፍሲሱ መስዋዕቱ ኮይኑ መይቱ ድማ ይተረፈ እንድሕር ሰለስተ መዓልቲ በኃይል መንፈስ ቅዱስ ተንሲኡሎ ጃብ የማና አቦ አሎ ዘ ኢየሱስ ስለዚህ ነዚ ኢየሱስ ልክ ከምዘ አትሊስት ሰሚዕና ክንፈልጦ ይግባአና እምነት ካብዚ ዝጅምር ግን ብዙ ድፈለጥናዮ ነገር አሎ ይለኩም ዘይአመናዮ ስለዚህ እዚ አመፍላት ጥራይሲ ናብ እምነት መጽና ይብለና ናብ ልብና ወሪዱስ ኢየሱስ ንአይ ክብላ መስቀል ወይሉ ኢልናስ ተሰሚኡና ክንስሕ ድማ ገብረና ክኽላለው ናብ ጎይታ ከመልሰና ክኽላለው እሱ ጥራይ ድማ አይኮነን ሮሜ ምዕራፍ 10 ቁጥር 11 በልብኻ አምላክ ከሙታት ከምዘ ተንሶ እንተ አመንካ ይብልምሽ በአፍካ ድማ ኢየሱስ ጎይታ ምዃኑን ተነገርካ ይብል ስለዚህ በልብኻ ምእማን ጥራይ ደይኮነስ በአፍካውን ጎይታ መባላለው ህጅ በአፍካ ጎይታ ሰይልካ ናአምላኽና እሾዲና ጎይታ ኢልካዮስ ግን ህይወትካ ደይትንክፍ ኮኾነ ይብሉን ጎይታ ተይልካዮስ ስኻ ድማ ባሪያ ይኸትኸውን ማለት እዩ ስለዚህ ባሪያ ትኾነሉ ንሱስ ጎይታ ይኾነልካ ስለዚህ ናትካ ዊልውን እምነትሲ ናብትናትካ ፍቃዱን ዳአቱ ነገር እዩ ንፍቃድካ ንጎይታ ተግዝእ ማለት እዩ ባሪያ ማለት ንገዛ ርሱ ዘይነብር ፍቃዱ ንጎይቱ ዘግዘእ ሰብ ማለት እንዴ ስለዚህ እምነት ዝብል ነገር ራእይዎ አንደርስታንዲንግ ዩ ብዛዕባ ኢየሱስ ምስማዕ መፍላጥ አእምሮኻ አትሊስት ተፈልጥ ኢንፎርሜሽን አለካ ማለት እዩ
ኢየሱስ መጽዩ መስቀሉ ኢሉ ተንሲኡ ገለገለ ዝኹሉ አሃ ትብል እዚ ሁሉ ዝተገብረ ንአዩ አነ አብዛ መስቀል እዚያው ኢሉ ሃሃንሳ ሰባት ና ኢየሱስ ሙቪ ገለገለ ኸሪኡ ኸለው አነ ቀደም እንደገበርኩ ነግረኩም ነደይ ማሐዙታ ገለ ነይረንሲ ሕጂ ክምስክረሎም ገለ ደሊ ታናይ ትግርኛ ናይ ጂሰስ ሙቪ ትዝክሩ አንዲኹ ሕጂ ንአ ኸፊተ ታም በዚ አገረስ ክሪኡ አሞ ክስታይ ገብሩ ዳራይዋስ በጣም ዲስአፖይንት ገበርን ማለት ነው ልክ አብታ መስቀል ክትበጽሕ ከላ ምሽ ሚስማር ሂዞም ገለ አብዩዲዮቱ ወይም ገለ ዋይ ክጭክኑ ገለ ይሎም አጥፋይ ይሉ ታነገር ሲ በቃ ነቶም አይሁዳውያን ዝቀተልዎስ ብዛዕቡ ኮይና እቲ ጉዳይ ኮቲ ነገር ኢየሱስ አመስቀል ዘዋለ አነ ያቆል ኖም በቃ እዚኦም ጨካናት እዚኦም ከም ዝገሮም ደይኮነ ታ ወንጌል ሓደ ሰብ ተረዲዎ ናብ እምነት መጽዩ ዝባሃል እይ ሞትዚ ናአዩ ናብ ዝብል ተበጽሑ ጥራይ እምበር ና ኢየሱስ አሚን ናይዞም አዴታት እጂ ኢየሱስ እንታይ ከገብረሉ አጥፋ ኢየሱስ እንታይ ከገብር ናበይ ክሽረፍ ስለዚህ ንጎይታስ ጎይታ ምግባር ኣብ ህይወትካስ ንኡ ጎይታ ምግባር ካብዚ ምርዳ ሓሊፍካ ናብ ልብኻ ምጽኻ ተነስሕካ ንኡ ድማ ጎይታ ስለዚህ ዘይትንክፎ ናይ ህይወትና ክፍል የለን ማለት እዩ እምነት ሓደ ሰብሲ ናብ እምነት መጽዩ ክንብል ከለናስ ኩለንተኑ እዩ ዝትንክፍ እሺ ንጎይታ ኢየሱስ ክርስቶስ ምስአብ ማለትም በአር ብዙ ነገራት ዝትንክፍዩ ሓደ ነህናውን ኮሚና ክንከውን ክንፈልጦ ዝግባ ካለ አይ ድማ ብዛዕባ ወንጌል ዲና ንዘራረብ ዘለና ንሓደ ሰብ ከድና ወንጌል ክንነግሮ ከለናስ እንታይ ክንብሎ ከም ዘለናስ ጽቡቅ ጌርና ክንረዳእ ይግባእ ጎይታና ኢየሱስ ክርስቶስ ኣብ ወንጌላት ኢንተራክት ክገብር ከሎ ምስ ብዙሓት ሰባት ኢንፋክት ሓደ ዓመት ገለ ዝኸውን ኢየሱስ ኣብ ወንጌላት ዝረኸቦም ሰባት ጥራይ እንዳደለኹስ የጽንዕ ነይረ ብጣዕሚ ዝተገረም ኩሉ ግዜ መልስታቱ ድገርም እዩ ከምቶም ሰባት ዝብልዎ አይነት ከም ሕቶኦም ወይ ገለ አይኮነ እንድምልስ ደው ኢንተራክት ድገብረሉስ ብጣዕሚ ይድፍለ ኣብ ብዙ ቦታታት ልክ ታዘረባቲ ናአይ እንተ ዝዛረቡኒ አነ ፍጹም እቲ ኢየሱስ ዝምልሶ ደይ ፈጺመ ዘይብሎ ብኻል ምርአኽዎ ነይረ ለተ ኤግዛምፕል ክበኩ ሓደቲ ሓፍታም ወዲ መንእሰይ ጎበዝ ዝብሎምሽ ኣብ ሓደ ክፍሊ እናጎየ ናብ ኢየሱስ መጽዩ ናይ ዘላለም ህይወት ክረክብሲ እንታይ ክገብር ኢሉ ንአይ ሕጂ ሓደ ሓፍታም ጎበዝ መንእሰይ እንዳጎየ መጽዩ ናይ ዘላለም ህይወት ክረክብ እንታይ ገብር ተዝብለኒ ወዲያው እንታይ በልኩ መስለኩም አነ አምላኽ ይመስገን በቃ እንዳጎዩ መጽዮም ስናብ ኢየሱስ መጽሎ ገለይለስ በኻልምራ ኢየሱስ ግን ዳራይ ጸኒሁ ክመልሶ ዝኽእል ወይ ንዳሪት ከብሎ ዝኽእል ነገር ሪኡሉ ነዚ ሰብዚ ካለ ነገር ይተዛሪቦ ኪድ ዘለካ ንብረት ኩሉ ሽጥሞ ኢልዎ ንድኻታት ሓብ ብድሪኡስ ሰዓበኒ ኢልዎ እዚ ድማ እናሓዘነ ተመልሰ ይብል ከነጻጽሮ ከለኹ ነዚ ሰብኣይ እዚ እቲ ኢትዮጵያዊ ስልብ ተዝክሮ ፊልጶስ ምሰብርሃሉ ምስተጠመቀ ናብ አዱ ኸይድ ከሎ እንታይ ዝብል ቃል አሎ መስለኩም እና ተሐጎሰ ናብ አዱ ኸደ ንኢየሱስ ረኺቡ ዚ እና ተሐጎሰ ኸይዱ እዚ መንእሰይ ድማ እና ሐዘነ ካብ ኢየሱስ ተፈልዩ ኸይዱ ኢየሱስ ከደደሪው ኸይዱ አንታ ትርዶላ ሐዶቱ ውሳኔኻ ካባይኮ መፍላይ በጣም ንዘላለም ከጎዳከ ገለገለ ዝብል ማኖ ገለ አቅሪቡሉ ዳይ ቀረበሉን በቃ ንምርጩ ሐዲጎ ንኢየሱስ መስዓብ ግን ኩለንተናኻ አግዲፉ ይዘስበካ ካለ ቦታ ድማ ሉቃስ ምዕራፍ 9 ሓንቲ ቃል ክነግረኩም ታዋና ትምርትና ስለዘይ ኮነ በዚ አጥራይ ከሐልፈ እምበር አብዛ ሉቃስ ምዕራፍ 9 ሰለስተ ሰባት እዮም ናይታ ሓደ አጥራይ ክነግረኩም ኮነ ድማ ኣብ መንገድ ኸዱ ኸሎ ይብል ሓደ ጎይታይ ናብ ተኸዶ ዘበለ ሁሉ ክስበካ ይብሉ ደስ ዝብል ዘረብ አይምሽ ናብ ተኸዶ ዘበለ ሁሉ ጎይታ ስብ ክስበካ በቃ እጂ ነዚስ እንታይ በበልኩሞ
أنا قمت أنتو يزبلكم يا زامل زي صبياني أنا قويتا قن انتهي لو يسوس كأي بلنا نوغارو قد نأواف سمايون مهداري اللون نود سبقنا رأسو زتسق الله سفرة يبلون بلوي نابتو قدو زبلو قلو خزبكين نابلوس نوغارو قد اللون نأوافون زتسقوا لا أمين مهدر اللون ود سبقن جزء رأسو زتسق الله سفرة يبلون يلو انتهي مالتيو كسبن دليغا نابتو زخدو زبلو قلو بات قدمت عجوزو مجماركا زي حاسبكا تبقس مهدر خنس النخلينا أما نقدس قال النجار كجت مكة يخليو جنة زغلو أب قمتي أتيخا سأبن نمالتو يسوع كريستوس قويتاي سلازي نزوم دك مزامورت نزوم 4 دك مزامورت انتاي بلو مالو سأبوني نو اجي نهناون ان نغرو وانجيل نايمنتاي وانجيلو اززت قلب وانجيلو مسعاب اندحرالو انت خوينو خال مهداك دبحال ነገር አሉ ስለዚህ እዚ አይነት መልእክት ከምዘለው غنፈልጥ ይግባና ካለ ድማ ጠቅምለውን ኢየሱስ ክንሰቦ خلنا ኢየሱስ እዞም ደቀ መዛሙርት ሲኢቦሞ 3 ዓመትን ፈረቃን ሲኢቦሞ ኣብ ግብረ ሐዋርያት ከይድ ከለና ከገልግሉ خلውን ሪኦም በዘገርም አይነት መንገድ ምስ ኢየሱስ ብዝኾኑ መጠን እንታይ ረኺቦም ተይልና مجمريا كسبوا زجمرولون دحراي ناخدو 3 ዓመትን ፈረቃን مسابو بنصور بزغونه منجدي نيسوس فليطم ወንጌል بزعبا ودو بزعبا ክርስቶስዩ ሮሜ ምዕራፍ 1 ዘሐለፈ ጊዜሪናልና እምባር بزعبا ودو بزعبا ክርስቶስ ክንዛረብ እንደርኩይና بزعبا ኢየሱስ ንጹር ዝሆነ አፍልጦ የርለና እንተ ሲኢብናዮ ኢና ነዚ ኢየሱስ እዚ አጸብቅና ነፈልጦ ነትዝ ፈለጥናዮ ኢየሱስ ድማ ንነገር ክብረና አምላኽና ይሁን አሜን ወይዳላ ክብረና አምላኽና ይሁን ስለዚህ ብንጹር ተፈሊጥና ብንጹር ድማ እንታይ ንገብር ንነገር እዚ ወንጌል እዚ ከምዝናይ ምግባር ኃይል ለው አንተ ሬቤካ ያትባህ አብዝ ጸሐፈቶ መጽሐፍ ከምዝ አይነት ምስክርነት ይባ አብ ዩኒቨርሲቲ ተማሪት ከላ ወንጌል ንምዝርጋህ ባይብል ስተዲ አይነት ጀሚራ ነቶም ተማሃሮ ናብቲ ናታ አፓርትመንት እንዳጸውአት ወንጌል ክትነግረን ማለት በዲስከሽን አይነት መንገድ ዲገራ ባይብል ስተዲ ዲገራ ጸውያ ምስታ ነጥበይ ብዙ አብት መጽሐፋ ብዙ ምስክርነት ይዘሎ ከም ካል አይዳ አንሳ ከነግረኩሜ እዚያ አብት መጀመሪያ ዘገጠማ ድማ ከነግረኩም ህጂ እንደ አደመት ባይብል ስተዲ ምስገበረት አብትናይ መጀመሪያ ማልቲ መጀመሪያ ገናቲ ፕሮግራም ጅምሮ خلا she was hoping ከምዚ ምሻለው ቅርብ ድበሉ ወንጌል ሲ ቁርብ ቅድም ህጅ ድሰሙ አይነት ገለገለ ከመጽስ ትጽበት ጽልን ይራ ንብዙሃት ሰባት አዲማ ዳህራይ በታ ሰዓትቲያ ኣብ ገዛ ኾፍ ምስበለት ገዛ ግን መን ቋቋ ቢላ መስለኩም አንተ ደይ ተጸበይታ كل جزء بزعبا امنتسي انصار تزارب اذن املاخ مسعاب جلا مبال الشنات يتبل قوال ساقوا حبيلا قالوا كل ما اي مصان بتا زادمت انت غويتا كابز كلوس نسا الى كفيتاتا هجنتاي كبن بقى دهاني حصراب بلا قرب نغراب بلا كفانو اي غليلا باربليلنا قال كفلنا يسدالو تو بزعبا يسوس كنا صنياتي اكستايد قريبا جكا وانجيل كفيتوم قال انبيبات الله قال استايرا دي حسبوا الى 4 ساعات تخون ديقد بلا ديسكشن كيدا داراي نيكست ويك كون مزيا دغيما مزيا داراي لكا زاغوال قال مشالو اب هيوت disappointed ገበረካ ነገር ገለ خمص ሁሉ ምስ አምላኽ ይኻ ተተሓዞ ኮሙ ያ ኮይና ተንጸርጽር ብዛዕባ እምነት ዘበለምበር ለካስ ካብ ልዕሊ ሁሉ ሰብ ድማ ዝተሸርሸረቲ ተዘረባስ ንምሽፋን ነጥቆስሊ ነይሩ ናብ ጎይታ መጽያ
ታዋና ግን ብዛዕባ ምስዓብ እንደ ክነግረኩም ተኸለይቲ ምስክርነት ናይ ዛ ሰበይቲ እዚኣ እዚኣ ክነግረኩም ደሊ ካ እጅን ዳ አንበበ መጽዩ ማለት እዩ ተክስታይ ካለ ጊዜ ናሓንቲ ምስ ቦይፍሬንዳ ተነብር አዲማታ በዚ ጊዜ እዚ በዚሁም አለውቲ ሕብረት ማለት እዩ ሕጂ መጽያ ክትመጽእ ከላ ድማ ምንም እዚያው ናይ መጽሐፍ ቅዱስ ባክግራውንድ ይብላ ምስቲ ምስዓ ዝነብር ቦይፍሬንድ ምስኡ ያ መጽያ አራይ በጸጋመይ ኮፊ ላይ ላታ ታተቲ አዘጽንኦ ክፍልኸ ዮሐንስ ወንጌል ምዕራፍ 4 ብዛዕባታ ሳምራዊት ሰበይቲ ሕጂ በመንባብ በብተራ እንዲም ዘንብቦ ከምብቡ ከለው እታ ጓልዝ ወይ ድማ ትወድስ እቲ ተምሳኺ ዝነብር ዘለውን ሰብአይ ካይኮነን ገለ ክፍልሲ ከምብቡ ዋሳይደለየቶም ሕጂ ኳልኩሌት ጊሬላ ካብዚ ከየማኔ ከጀምሬ ሳሊ አሽማ በዚ የማን ዘላ ሳቅ እንደዝ ህራም ቢባ ከምዚ ላ ክትዘውር ከላ ሳብዝስ ክትወዳእ ትወዳአሎም ገሌላ ካብ ሳሊ ክንጅምሪና መስበለት ካብት ማእኸል ሓንቲ ቦ ገለ ጀሚራ ወይ ገለ ታህራይ መሰጻሬት ግን ታሳሊ ትበሃል ድማ መንታ ሓፍታላ ለካ ምስ አይን መጽያጂ እዚ አዘመለሰለታ ሳደ ይኮነት ሳብቲ አደላ ታህራይ ዜራት ዝፈርሓቶስ እሳ ባዕላም ቢባቶ እተምሳኺ ዘሎ ድማ ሰብአይኪ አይኮነን ገለ ዝብል ክፍል ስታጓላም ቢባቶ ታህራይ ዲቅ ደበለ መቸም ዲስከሽን ገይሩ ብዛዕባውን ብዛዕባ ወንጌል ብዛዕባ ኢየሱስ ቱ ሄር ሰርፕራይዝ ግን ጽባይቱ ሻንጣ ሂዛ መጽያታ ጓል ዳህራይ እንታይ ዳ ገለብልዋለስ እስኩ ዘቦደሊ ስለዚህ ትዝገብሮ ዝነብሮ ደለኹ ድማ ትክክል ከም ዘይኮነስ ተረዲ አንጠልጢላ ወጽያ እትንሰብኮ ወንጌል ነግሮ ወንጌል ያህዋተይ ካለ ሁሉ አግዲፉ ንኡዘ ስእብ ኢየሱስ ክርስቶስ ጎይታ ትብጣም ዘገርምት ምስክርነቶም ግን እትወዲ ሹ ጸሊዎም ንኹሎ ካቤቱስ ታገር ለፍሬንድ ይድብላስ ወጽያ በሃንቲ ማአልትናይ ወንጌል ዲስከሽን ደር ሰለስተ 4 ወርሕ ግን ንሱ ንባዕሉን ናብ ጎይታ መጽዩ ምስ መጸ ግን ነታሃፍታ መስኪኑ አንታይ ልዋ ስሪ ካባይስን ኢየሱስ አብሊጽኪ መሪጽኪ ክስታይ በመግባርክስ ናአይውን ጠቅምክኒ ናይ ዘለዓለም ህይወት ክረክብ ጌርክኒ ልዋ ክብረና አምላኽና ይኹን ስለዚህ ትንነግሮ ወንጌልሲ ለእሉ ሁሉ ኢየሱስ ክርስቶስ ሰብ መሪጹ ክስእቦ ዝገብር እዩ ስለዚህ በኦም ክጅመር ስለዘለዎ ነዞም 4 ሰባት ጎይታ ኢየሱስ ክርስቶስ እንታይ ልዎ ሰዓቡኒ ክብረና አምላኽና ይኹን ታሃለይት ድማ ንሪያ አባብታ ቁጥር 10 ተሽአተ ተልእኾና ድነግረና ክፍል እዩ እንታይ ይብል አነ ድማ ገፈፍቲ ሰባት ክገብረኩም ገፈፍቲ ሰባት ክገብረኩም ሕጂ ገፈፍቲ አሳይም ነይሮ I'll give you a mission ተልእኾ ክበኩም ናይ ህይወትኩም ተልእኾና አኻትኩም እጂ ግን ገፈፍቲ ሰባት ይኹም ትኾኑ ኢየሱስ ክርስቶስ ጎይታይ በትስርሆም ዝነበረ ብምግፋፍ አሳጌሩ ግን እጂ ልውጥ አቢሉ ገፈፍቲ ሰባት ክትኮኑ ይኹም ይልዎ እጂ ብዛዕባ ምግፋፍ አሳ ቲ ወንጌል ሲ በመግፋፍ ተገይሩ በመስላ ተገሊጾልናል ወንጌል ብዙ አይነት መንገድ ተነግሩናል እንጂ ጥፉ ምርካብ ምድላይ ጫውና ይዛ ምድር ዚያ መኳን ብርሃንና ይዛ ምድር ዚያ መኳን ገለና ተባለ ብዙ መንገድ ተነግሩናል አብዛ ቦታ ዚያ ግን ጎይታና ኢየሱስ ክርስቶስ ልክ ገፈፍቲ አሳ ከም ዝገፉ ንሰባት ድማ ምግፋፍ ከም ዘሎ እዩ ዝነግረና ሓደ ጊዜ ጎይታስ ብዛዕባ ምግፋፍ ብዛዕባ ፊሽንግ ይዛረብ ካብ ኮነ አብዚ ገዛስ ደቂ ዓሰብ ደቂ ባጸገለለኹም አሳ ገፊፉ ዝፈልጥ ሰባል አለና ልባ ወዳ አሳ አና አሳ ገፊፋ ይፈልጥ መርበብ ገለብ በቪዲዮ በገለኤሪ ይሆይ እንግዲህ ቃለ ጊዜ ቀሪበሪ የለኹም በር I have never the experience ሲብለይ እቺ ብዛዕባ ምግፋፍ ግን ክፈልጥ ደሌስ ላይብረሪ ከደ ፐብሊክ ላይብረሪ ብዛዕባ ፊሽንግ ገለስ መጽሐፍ ደሌ ከንብ ከርኩም ትድሪዮ ተኸሉኹም ተሪሉ ዘሎ ግን ኩሉ ናይ ፊሽንግ ብዛዕባ እንታይ መስለኩም ዝዛረብ ናይ ስፖርት ፊሽንግ ከምዚ زحنت تفلتوا عندهم تابيت تزكيتش تهوك ورويركا خمسة مقبر ناس كمني بقى بزعبوا شحن 100 المصحف يزلوا
ازي تي ابر قلاي بحري غلغنتي نت غيركا غلغلغل بزعبو زارب مصحف زبحال سي يلنا يرخبكم اتا مكفاف زي ابزا زبلكم اب لايبراري زلا ناي مزنقا سبورت كم زي غيزي غا تحلف كلها باتا هوك وسيدو بقى كلتا ساعات قال اندعلولو قال ان فاكت انت يبلو صبو كونفرسيشن تدلي تخوينكا فيشينج يمزبلو صعدو مالت تا خستايت تا بيت تدربه توم كلت شو يالو مالت يبقى صبو كونفرسيشن دالو اجي نمزنقا يوم زخدون برتا فيشينج من زخونه خستاي يكونن قلبت قبللكم امو نانا غنا بيت كريستيان كم جالبا حسبوا امو اب قلاي اب بحري اب زعلم زي ازلنا نمزنقا دا يكونه مرببنا نمدحاني اتدرب يسوع كريستوس غويتاي نفاس نوسدلو نزناغالو ايكونن عالم تطفق سلازلا كاب طفعات نسبات نموصايو يسوع كريستوس غويتاي غففت سبات قبلنا خلص كابتا دتحل زلو كابتا هيزو نزل عالم زوسدو زلو سبسي كابز طفعات زيس كنادحنو سيفينج بوت نمبر سيفينج ستيشن نمبر نايمز زنغا ايكونتن يسوع كريستوس غويتاي حجي بزعبا مغفاف غيرون دي مغفاف اغرون دي مغفاف نايسب امصيلنا قال كلت نغير كبلكم مو نابتا سالسيت كن حلفينا مغفاف اسا انتاي زدلي سراح مسلكم بزو عقلي دلي كلتون يدلي سكيلون يدلي حقيدي بنيحو مربب كامس دربخاس بعقلي مصبا يالومش نابتا توم اسا كاتول كامتا صيلكا دنگت سي مصلكاني تصبيغا تصميمكاي لوقاس مراف 5 تمساسالي اين التاريخ اللونا ملو ليتس دغيمنا يبل مش بيتروس غنا يرخبنا غغله غزيس تدك اجي غغله سب وانجيل مسكرنت غله تبا وصيلوس زيد حنا وبقى دهن يلن غله نو حانسا ملو ليتي وي ملو معلتي كيدكا غفيفكاس كيركب خليو عقلي تصلي مليسكا تتصبه ماليسكا بزو عقل زحتت نغير سنت اوغسطين دبحال سباي يرومش حاموشاي كفله زمن كباب زنبر اديو سو اوغسطين بورتودوكس كاثوليك بروتستانت بكلو دفتو سباي مالس ناي كلهم هيرو يدارغا اديو دما سنت تباهي يدا سنت مونيكا تبحال تا اديو مونيكا اسا نابغويتا زمصا اتوسا كمزي حجنا هنا كنا بغيتا نمصو سبكو اتليست غلناي كريستنا اثر الله بتزمنتسو فصوم بزعبا املاح قال منم ነገር ደይብሉ አረመን አይነት አምላክ ደይፈልጥ ከሎሳደ هنا ንኡድ ማዳራይ ነውህ አመታት ክንደ አመት ከም ጸልየትሉ ክንደ አመት ከምዝ ነገርቶ ተፈልጡ 18 አመት ወንጌል ሰምታይ መሲ በትዕግስት ዝስራህ በትዕግስት ይዝእየ እዩ ና18 አመት ሲብርክ ኸፊላትሉ در 18 عمت كنا بقيتها مسيو زغرم سب كوين ስለዚህ ወንጌል ክእለት ይحتት ምእጋስ ይحتት ኮንፊሽንግ ከሙስለስ ተባሃል ብዛባት መርበብ ድማ ነዛረብ እስኪ ቁርብ እትመርበብ በግልት አይነት አይነን ራእዮ ተሓደ ወንጌል ተመርበብ كندربيو لنا كسبات سين تاي كغبرو متا كمصو متان بزعبا يسوع سي كنغير كنكلالونا سبات كمصو مت يسوع كريستوس غويتاي كن اكب متان تمربب كسرحو خلو بينيت غزنا يخا انا بتزنبب كويمبر ببراكتيس بخستاي فلطوني تمربب ابتن 4 كستاي كغبر كلوس امني وي حصين ነገር ይገበራሉ متى كبدت كله دربي خايو نابت بحرس نابت وشت بحر اندهر دياتيو توم اساتات ابزللو اي كيدن مالتيو نانا دما وانجيلنا نغير كلناس اجي نغزار سي كابتو كوصا زدلي موت وقصا حدا ነገር كنغركم ما بزحتو نرخبو ويدرخبو انس مس امنتيو مس امانه يطراي كابسوني كساسون اندحر دحلف الله انت خويناسي اتعاسا زركبوس يلخون تمرببسي اي وردن
ናብቲ አሳ ዝርከቦስ ንህና እንታይ ክንገብራለና ክንአቱ ክንከይዳለና መታን አሳ ክርከብ ኢየሱስ ክርስቶስ ጎይታይ ከላይ ድማ መርበብ ክስራሕ ከሎስ ውሱን ረህቀት አለው ምሽ ካብ ልክነ ገፍሕ እንደህር ኮይኑ ተአሳብዎ ሸሾሊኹ ካአትዩ ወጽዩ ስለዚህ አይህዝኒው ተአሳ ተመርበብ ተሓደ በወንጌል ራእይ ወይለኩም አለኹ በትንነግሮ ወንጌል ቃል በኢየሱስ ተሓደ ድማ ተመርበብ ነህና ባልናው ተሕብረትና መርበብ ድብልኮ ኔትወርክ ገለ ናይ እንግሊሽ ኮ ካብ ይመጽዩ ስለዚህ ተ ኔትወርክ ናውን አገዳስዩ እጂ ክልተ ባደ نسرحنا خون الجيمس بيني بعدنا سرحنا خلنا تحبرتنا بتاع ما قداسيو أنا نبيني أنت تبعيس ناس عبتي سرح زلوا سبات وانجيل نجرنا ندحن دو مسلوك مرببنا بتقصي لنا كن نقرم كلنا كيد بعلهم تبع تعرقص كي مجمري أنت يقوم تنقرنا أم كبلنا تمرببنا أنت يخون الله هذا أبصبو بوتا خون الله دشلو كوني يبلون داراي دما كلتا نجر جرا انتوي لكم نيره يوحنسن يعقوبن تامربب الريون يروم ابتاجلوا خوينو مربب دئر نجر تتبت اطيسو اساتات كيشولكو متان تايغبر مالتيو كم እንደገና تسفيو تلغبو تطابقو هم እንደገና كسرحالو كእረلو اب لوقاس ወንጌል ምዕራፍ 5 ድማ ድሕረ ምግፋፍ አሳ ለይቱ ሙሉ ደኺሞም አይ ሐዙን በቃ ደሃን ኢሎም አይገደፉን ስራህ አይገደፉን ዞም ሰባት ይሐጽቡ ወኔሮም ነተመርበብ ይብለና ስለዚህ መርበብ ይህጸቢው መርበብ ድማን ታይግበሪው ይእረዩ ናትና ህብረት እንባረጅ ብዛባ ህብረት ይዛረብ ዘለኹ ክእረ አብዝግቦ ጊዜ ክንርእሪዮለና ከዕጸባብ ዘለዎ ጊዜ ድማ ክንሐጽቦለና ሶዛትሲ አሳታት ክርተሐዙመታ ኢየሱስ ጎይታይ እጂ نحدهدناون بزعبا حبرت انت زخون سبكتي بزوح مخدكو تحبرتها قداسيو نحدهدناون قال نقر اندحر تبلاشوس اقرينا كم اندقنا حاسبنا كنهزو نقزا ارسنا قطقمنا حبرتنا صبوك خون انجوي نقبرو خون متى فاكت نايسب هيوت انا غمزي لي زامن معاسيوتي زبالة هيوتكم صبوك زنبرا انتهي لكم تصبوا لكم تذكروا مسبات تصبوا زهلفكم ويا يوت السوي هم جزيها انت زبلكم فاينانشالي قال بناي دق نجر تشجركم ما يكونن مسبات نجركم استغرافت قالوا جزيتو هم جزي قال نجركوس إنكا دحانيو دقاويو مسب جن كتحرق كلها مسب كتبأس كلها جن مسب أي هم نجريو بزعبات زي رقك تزي قديفك تزي حدث كيو مساخاي دقس نوقت تسخلخا مساخاي تس كتزور كلخا مخينا مساخاي زور بزعبو يبقى زي حساب سرعه كتكير مساخاي زوئل داري تمليس كاغزا خدمت خلخا مساخاي يمص ان فاكت انا انت يزبلو مسلكم يوتيليتي قال ملكاي كفله غزا خراي كاي كفلس مساخاي نبر بك ايغزكا ناي يوتيليتي كو قرب شير كغبر هيبل ناي غزا خراي شير كغبر هيبل كن ابتا غزا ينبر بقى تعطوت وصق دقس قال مساخاي يزل هماوي اجي كعدس كእረ تمربب كصري يغبوي كماينا نقريو تقريو كوفيل كات الزرارة تقريو بمحرت يقريتها بمبال تحاسبو يحصب نانا كطعمنا انجوي كنغبرو حاده غريتر دما خال بيكتشر كن دما خنزمتان متان عساتات كيشولكو تغطاطيمنا صبو غيرنا حيزنايو متان عساتات انتي كنغبر كنحز كبرنا املاخنا يغون يسوع غويتاي مغفاف نايتي غفافيس وانا سرحي زي اخبل مو ابتصل سيتي كسجر نات بحري مهلا ويدما تبحري صبق كهون تخونه عسى دغفف سب دصلقو ነገር አይኮን ጽቦይ እቲ ባህር እንደህር ተበላሹ አሳታት ከሞትዮም ዳህራይ ካበይ ከአሳ خركب ነገር ግን ዋና ጻውኢቱ ግን ሙሳ አሳታትን በር ነት ባህር መህላው አይኮነን ተረዲኩም አለ
ዓለም ደሃን ክትኮነልና ጽቡቅ ክትኮነልና ሰናይ ነገር በቃ ክንገብር እጅና አብነት ህዝብናስ እርፍ ክብል ንደሊና ካብ ብዙሕ ዓይነት ከርተት ጦርነት ገለ ደም ፍሳስ ካብ ኩሉ እርፍ ክብል ጽቡቅ ብጣዕሚ ማለት ናይ ኩላትና ልብዩ ናይ ኩላትና ጸሎት እዚ ሁሉ ግን ኮይኑሉ ደይድሕን ናብ ጎይታ ዘይመጽእ እንተ ኮይኑ ግን ነቲ ባህሪ አጥኢኻስ እቲ አሳ ግን ደይግፈፍ ተኮይኑ ትርጉም ደይብሉ ድማ ደኸው ወንጌል ሲ ትብዓብዩ ሓደ ናይ ሰብ ናይ ዘለዓለም ፕሮብሌም አለው ነዛ ፕሮብሌም እዚ አዩ ዝፈትሕ ወንጌል ዝሓለፈ ጊዜ ብለኩም ነይረምሽ ወንጌልና ሓደ ሰብሲ ዝሰት ዝነበረስ ዘይሰት ናይ ምግባር ሽጋራ ይትክኽ ነይሩ ሕጂ አይትክኽን ኣብ ሃዳሩ ገርጨውጨው ይብል ነይሩ ሕጂ ሰላም ረኺቡ እዚ ምስ ወንጌል መጽዩ ዝልውጠሉ እኮ እንተኾነ ወንጌል ግን በአውራ በዋንነት ግን እዚ እዩ ዝገብር ወንጌል ንኃጢአተኛ ጻድቅ ይገብሮ ካብ አምላኽ ርሂቁን ዝነበረ ተባኢሱን ዝነበረ ፍቱው ይገብሮ እዚ ዩቲ ናይ ወንጌል ናይ መጀመሪያ ነገር ንህናውን ቲ ኩለንተናና ሂብና አተኩሮ ኾነቦ ዝግባእ እዚ ኢየሱስ ክርስቶስ ጎይታ ካልእቲ ሁሉ ሶሻል ሪፎርም መምጻእ ጽቡቅ ክንሱ ግን እዚ አንድ ሕርደ ጎዲላስ ኪሳራ ብዙህ ኦርጋናይዜሽንስ አለው ኣብ ዓለም ክጅምሩ ከለው በክርስትና በወንጌል ነገር ተጀምሮ እጅ ግን ናይ ወንጌል አሰር ዘይብሉ ሓደ ስቲቭ ላስተኔ ሙረሲዩ የነው ሓደ ኸልተ መጽሐፍ ጽይፉሎና አነ ዘንብር ኮዳን ካብውን ላል ጽይፉ ኸውን ኽእል ግን ኣብ ታሓንቲ መጽሐፉ እንታይ ያትብል መስለኩም in 100 years ኢሉስ ነገራት ማይሎም 100 ዓመት ኢሉ ድሪም ድገብር ደሓስብ ማለት እዩ ህጅ በዚ ኤሪያ ካብ ዝበሎ ብዙ ነገራት ክጅመሩ ከለው ናይ ወንጌል ነገር ዘለዎም ዳሕራይ ግን ናይ ወንጌል ነገር ኩሉ ዘይብሎም እቲ ሜይን ነገሩስ ተረሲኡሎ ጅና አብነት በአልዋይም ሲገለስ ተኸድካ ናይ ክርስቲያን ኦርጋናይዜሽን እኮ አነ ቀድም ዘሎክዳውን ኸይደ ሜምበር ነይረ እምብስ ሰረሕ ይጎይ ገለገብር ሪፍሬሽ ኸውን ንስጋይ ዝኸውን ነገር አለው ብዛዕባ ነፍሰይ ብዛዕባ ናይ ዘላለም ነገር ግን ሓንቲ ነገር አይረክብኒ የትቲ ኦሪጂናሊ ግን ወይምሲስ ናይ ክርስቲያን እኮ ናይ ዩዝ አሶሲዬሽን እዩ ብዛዕባ ነፍስኻ ብዛዕባ ናይ ዘላለም ነገር ግን ህጅ ይብሉ ታናይ ዘላለም ነገር ታባ ብዛዕባ ወንጌል ብዛዕባ ክርስቶስ ኢየሱስ ንሓደ ኃጢአተኛ ጻድቅ ምግባሩ ብዛዕባ መስቀል እንተ ዘይብሉስ ታመይን ነገር ያሉ ዝትግበር ስለዚህ ወንጌልና እቲ አተኩሮና ኸውን ደለወስ ንሰብ ናይ ዘላለም ሽግር አለው ናይ ዘላለም ሽግር ድማ ድፈትህ ክርስቶስ ኢየሱስ ወንጌሉ ነዚኣ ክንድርስአ የብልናን ኢየሱስ ጎይታይ ሳልሳይ በዚኣ ክንወድ ክልተ ተስፋታት ይዝህበና ብዛ ጥቅስ እዚኣ ኢየሱስ ድማ ይብለና ገፈፍቲ ሰብ ክገብረኩም ሕጂ እታ ገፈፍቲ ሰብ ክገብረኩም ብኽልተን አይነን ረአያሞ ክንወድ ታንቲ ናአና ታይ ክገብረና ኢየሱስ ክልውጠና ማለት ሕጂ ገፈፍቲ ሰባት ክትኮኑ ኢኹም አይኮነን ገፈፍቲ ሰባት ክገብረኩም ገባራይ መንዩ አለኹም ዶ ገፋፋይ መንዩ ገባራይ መንዩ ኢየሱስ እዩ ገፋፊ ሰብ ገፈፍቲ ሰባሲ ክገብረኩም ይብለናሉ እሱ ይዘልውጠና نحن available ندهر كوينالو هرايلنا نسبون ندهر كويناس زلوطنا نسو زغيرنا نسو نتناي زلعلماوي اجندا نتناي ملكوتاوي حسابون مغرون دتقم سبات كنكون نابتناتو إلاما نابتناتو مسمر نغن كدلو متان غويتان هيوتنا انت يغبرنايو ان قرارص ان لواوط ان سرح يمصانا يكبرنا املاخنا يكون يسوع غويتاي قرصرص ابيلو سرحرح ابيلو يسوع كريستوس غويتاي صلمات كنبتل سرح ديابيلوس سرح شيطان انا فرس سبات كنكون نسبات دما منزينا نابتناتو منغستن نابتناتو بيت انا متصخن كون متى السو بعلوس يسرحنا ገፈፍት ሰባስ ከገብረኩም አናዩ ትፕሮሚስ ናቱ ትስራህ ናቱ ጎይታ ድማ ኩሉ ጊዜ ደከሙ ኮይ ይግብር አይነጠቀመን ገለን ተበልና ኩሉ ጊዜ ዝጽው ነቶም አይጠቅም ነው ይዝበሉ ብርቱ አትገለገላ ይኮን እንደጽው እቲ ዝኽእሌ ዝብልሞ
مسجبرون بناي جزاء رسول الله زجبرو زمسلوت تجبره نتي أيكن نزبل لكن كعالي جبرو مناب قال نجار يوم صامو شو انتهي بالمالتيو وإذا السنة يكون كون نسوي وندابله خير يدجبرو بيتروس أبكر مجرد سلسة جزيزك حدث نوس لوت أبيلو أمسيوس أنا زبالة حواريا بحنت سبكت سلسة شحسب دقفف حواريا جيرو لويتو باولوس سواقو محبر نزنه برس نوس أمسيو لويتو أسر سلسة ناي مسحف قدوس ناي حدش كدان مسحف تناس دسحافة بقى يلا نزبالس لويتو قيروس سب زجبر نجزع رسول دم إيد جبر زسرح أملاخ يزلنا يسوع كريستوس قويتاي هوتين هوتكم من يلوطه أنا نزغ حسب كله كنت يمسلكم زمس الله يزنبره إلى ند حسب كود ما دبارخ نجزع رسي قويتاس كرز قبلو كم عرو دهراي يهزا كمو أتزدليو نابتك حرمون زدليه نجار كله سنتاي جبر يصدق نتخبت تنزل لو بأخاجيرو يبتن يسوع كريستوس قويتاي اسكي حنسا الشنت دو كتقبرو خاتكم من فزاوينة الشنت اندز مسل تايوتكم ده حسبكم كم زي أمو قبرو السو قويتا رت يبلوكم عجوكم هيوتكم اسكي رأيو مو دهراي نابتناتو زدليو ألاما خمس جيرو يسوع قويتاي هيوتنا يقرارس هيوتنا يسرح مو مليسو دما نخبرو انتي قبرنا يتقملنا سلازي أبزا بوتا زي حانت تسفى ناي هيوتنا كمز سرخو تسفى زهبنا زلو تغاليت دما ناي مفراي تسفى قفف تسباسي كقبركمي تقفف كبناي مالتو بأنا جيرو كقفف يو مالتو بأنا جيرو نفسات كبتصحي مالتو نبزو حادسي نمفراي قويتا كتقملنا مالتو جزي تسفازي كن آمنو كتساس أكو مدلي كم بيت كريستيان كن آمنو أبسرا أزرا أما تفرع كن فري أي إذا أما تزيادة كورونا نقلن مسيو كم يجرنا خنفري نو إجيو منزلو يسوع قويتاي أبت زي مسل جيزينا بأرسي كن آمنو زقبا يسوع كريستوس قويتاي زابيت زيا بنفسات دو تملا أملاكو ناي أملاك بروميس يكون جن أمنو زبلكم زلخو أم تعوي دقبر دلخو كال حدش نجار كم تسيقو قويتا زبلوي جففت سباسي كقبركم ينا أين أخذكم من جففت سبات جيرو سباتنا بيتو سباتنا منقصوسي كملي يسوع كريستوس قويتاي إذا قال زي أبز أمد زي بيسوع كريستوس سم يفت أمدو أب هيوتي أب هيوتكم أب زام حبر زي أب شم يسوع كريستوس يفت أمدو زي أبيري بارخ نزن تصبيوس كي هواتي بزوج جزء نتصبيهم تسفاتات personal promise أب نداسب كيدكم كم زعينة تجي تقص تتك وريهم تفلتوا بزوج جزء نتا هيوتنا تخون تقصتاتنا نتك أب سيلفوننا نجبرو أب ديسكتوبنا نجبرو قال personalis نأنا تخون كنا personal زخونو promiseاتيو لو ممكن challenge جبركم دللي تعويتون كقرب دللي اسكنا أملاك بزاق على زي أنا منو نتصبيون سلاب زوحات مالتيو نأهاكو جفاف سب كجبرك خلو نخالوتيو كابت أفعات نزوج وسباتيو كابت ألماتنا برهان نمساي كموتنا بهيوتنا مسجاري زي أبهيوتنا بهيوتكم من يفزع أبزا ما حبر زي يفزع قويتا يسوع يبارككم كابزلنا يحفلنا نقويتا أمس جنا خنودينا هاليلويا هاليلويا سكين قويتانا مسكن نو እግዚአብሔር ይባረክ نصلي نباركو እግዚአብሔር ይመስገን هاليلويا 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 تمسكن قويتا تبارك قويتا هاليلويا تزرقي هولي
تزرقهولي زنق منقستخا مقوس رخيبة كاتو رخيبي كاتم مغلسكا تزرق حولي زنق منقستخا مقوس رخيبي كاتم مغلسكا تزرق حولي زنق منقستخا